ኣዝና ሄይር እዩ። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር መጸበቒ ኩሉ። ሰላም ሰላም፣ ኣብ መላእ ዓለም ትርከቡ ዝኸበርክንን ዝኸበርኩምን ተኸታተልትና፣ ተዓዘብትና ህድሞና ነባሪት፣ በዚ ክቡር በዓል ኣመኽኒና በዚ ንገብሮ ዘለና መደባት ክትሕጎሱ ተስፋ እናገበርና፣ ንሎሚ ናብ ሓደ ስነ ጥበባዊ ናይ ሃገርና ኣያናን ሓጎናን እዩ። ካብ ኣስመራ ናይ ኣስታት 10 ኪሎ ሜትር ዝኸውን ተጓዒዝና ናብ ጻዕዳ እምባ ኢና መጺና ዘለና። እዚ ስነ ጥበባዊ መን እዩ? ብሓንሳብ ኮይና ክንርእዮ ኢና። ምኽንያት መምጽኢና ኸኣ ርሑስ በዓል ትንሳኤ ክንብሎ ኢና። ብሓንሳብ ኮንኩም ምሳና ርሑስ በዓል በልዎ። ያደልና። መርሓባ። መርሓባ፣ ያ፣ ርሑስ በዓል፣ ርሑስ በዓል። ኣህለን፣ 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 ኣህለን። ማንዲ? ኣያ። ከመይ ኣለኹም? እግዚኣብሔር ይመስገን። ርሑስ በዓል፣ ርሑስ በዓል። ኣሜን፣ ኣሜን። በል፣ ምእታውና ከመይ ኣለና? እግዚኣብሔር ይመስገን። ዓዲ ከመይ ኣሎ? ሰናይ። ጥዑም ዓዲ እዩ። ንፋሱ ጥዑም እዩ ዘሎ እዚ ዓዶም፣ እ? ብዘይ ቀልዓለም ጥዑም። እ? ኣውደ ዓመት ከመይ ኣሎ? ኣውደ ዓመት ጽቡቕ። በል፣ ጽቡቕ። ካብ ህድሞና ነባሪት ኢና መጺና ዘለና። ምሳና ኸኣ ኣብ መላእ ዓለም ዝርከቡ ተዓዘብትና ኸኣ ርሑስ ኣውደ ዓመት ይብሉኻ ኣለዉ። ምስ ሙሉኣት ስድራ ቤትካ ማለት እዩ፣ ንዓኻ ጥራሕ ዘይኮነ። መርሓባ። እሞ ቀዲምና ዶ ገዛ ክንኣቱ፣ ኣነ ኸኣ ብዕጽፊ ዓጸፌታ ርሑስ ኣውደ ዓመት ምስ ኩሉ ኣብ ውሽጥን ኣብ ደገን ዘሎ፣ ምስ እቲ ሓያል ምክልኻልናን፣ ርሑስ ኣውደ ዓመት፣ ርሑስ ኣውደ ዓመት ክብሎ ደሊ። ርሑስ ኣውደ ዓመት። ኣሜን። ንዓኻ እውን በዚ ኣጋጣሚ ምስ ሙሉኣት ስድራ ቤትካን ፈተውትኻን ኣብ ህይወትካ ጥዕና፣ ኣብ ስራሕካ ኸኣ ኣሳልጦ እንዳተመነና ርሑስ ኣውደ ዓመት ክንብለካ ንፈቱ። ክብረት ይሃበለይ፣ ብልቢ እየ ደመስግን። ናይ ብሓቂ ከምዚ ኢልኩም፣ ነዚ በዓል ከምዚ ኢልኩም፣ ህድሞና ነባሪት ከምዚ ኢላ ክመጽያ ከምዚ ክትገብር ከላ ብልቢ እየ ደመስግን። መርሓባ በሉ እስከ ንእቶም ገዛ። እሞ ቅድሚ ምእታውና፣ ኣብዛ ጽብቕቲ ንፋስ ናይ ዓድና ኮይና፣ ምስ ጽቡቕ ጸሓይን ጽቡቕ ንፋስ እናስተማቐርና፣ ካብ ህድሞና ነባሪት ዝመጸ ህያባት ኣለና። እዚኣ ካርተሊና እያ፣ ናይ ህድሞና ስእሊ ዘለዋ። ርሑስ ኣውደ ዓመት ትብለካ ኣላ ህድሞና ነባሪት። እዚ ዳሊናልካ ዘለና ህያብ፣ ክብረት ይሃበለይ፣ ክብረት ይሃበለይ። ንዓኻ ኣዝዩ ውሑድ እዩ፣ ግን ብምኽንያት እዚ በዓል ካልኦት ከምኡ ኣባላትና እውን ስለ ዘለውና ኣይተስተዋሕዶ። ርሑስ ኣውደ ዓመት ክኾነልካ ኸኣ ንምነ። እው፣ ዓቢ፣ ዓቢ ህያብ እዩ። ውሕድ ኢልና ኣይንጸብጽቦ። በዚኣ ካላትና ብዓብዩ ሓመድ እግርኹም ነጊፍኩም ኣብ ቤተይ መጺኹም ከምዚ ክትብሉ ምብቃዕኩም ጥራሕ ኣነ ክብረት ይሃበለይ፣ ህድሞና ነባሪት ትንበር። ቴንክ ዩ፣ ቴንክ ዩ። በዚኣ ኸ በጊዕ ኣላትና፣ ኣብ ኣፍ ደገ ገዛ ኢና ኣሲርና ዘለና፣ ገዛ ኣለልያ ዘላ እዛ በጊዕ። ክብረት ይሃበለይ፣ ካብዚ ዝዓቢ ነገር የለን። ሕራይ። እሞ ሕራይ መርሓባ ብሓንሳብ ንእቶ። ሕራይ፣ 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 ሕራይ። ንዑናይ ዝኸበርኩምን ዝኸበርክን ተዓዘብቲ። ደሞ። ሂላለይ፣ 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 ስንቃስ፣ ስንቀስ ክገድፎ ክብለካ እየ ስንቃ፣ ስንቀስ ክገድፎ ክብለካ እየ ስንቃ። ነብስኻ ዝዓበየት በቦኻን በዴኻን ሓንቂቓ፣ ብሓትካን የሓትካን ሓንቂቓ። ብሓቂ፣ ብሓቂ፣ ብሓቂ። ሕራይ እምበኣር፣ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ዝኸበርኩምን ዝኸበርክን ተኸታተልትና፣ ሕጂ ኣብ መንበሪ ገዛ ናይ ዝኽቡር ስነ ጥበባዊ ሓውና ኣያ ኢና ዘለና። ኣያ ከላሊና ጽቡቅ ገይሩ ብዓብዩ እውን ትፈልጥዎ ኢኹም። ሕጂ እውን ገለ ገለ ንዓኹ ዘገድሳ ካባኹም ድመጻ ሕቶ ኣለዋና እሞ ንሓቶ ኢና። ኣያ እንድለው እንድያ? እወ ደሓን። ጽብቕቲ። ኣነ እንታይ ክብለካ ደልየ ኣያ ማዓረይ፣ ካብዚ ዘለናዮስ ንሕና ብማኪና ክንመጽእ ብዙሕ ላዕልን ታሕትን ኢልና ኢና ናብዚ ገዛ መጺእና። ንቐጻሊ፣ ስነ ጥበብ ናትና መብዛሕትኡ ኣብ ከተማን ጥቓ ከተማ ዝርከብ ቦታታትን እዩ ዝካየድ። ስለዚ ንስነ ጥበብ ንኽትሰርሕሲ ቀጻሊ ኢኻ ከኣ ናብቲ ቦታ ትመጽእ እሞ፣ ሕጂ እንታይ እቲ ምኽንያት? እቲ ስነ ጥበብ ስለ ዝፈተኻዮ ድዩ ወይስ ትረብሓሉ ነገር ስለ ዘለካ እዩ? ንኽትመላለስ ከየሸግረካ ዶ? ያ። እዋይ፣ ናይ ብሓቂ ዕብይ ዝበለ ሕቶ እዩ። ብዝኾነ ኣነ እቲ ጥበብ ኣብ ውሽጠይ ስለ ዘሎ ጥራሕ እየ ድመላለሶ። ዋላ ሓደ ሓደ ግዜ እውን ናብራይ ገዲፈ እየ ድመላለሶ። ብዘይ ቀልዓለም ከዓ ኣብ ውሽጠይ ዝተቐመጠ ኣነ ዘይፈልጦ ገለ ዝደፍኣኒ ድፍኢት ስለ ዘሎ እዩ እምበር መነባብሮይሲ በሺ እኳ ደኣ ንዕኡ ገለ ነገር እንዳኸፈልኩ እየ ዝኸይድ። ኦኬ፣ ኣነስ እንታይ ድየ ሓሲበ፣ ዋላ ምስ ኤሮ ዓንተይ ከም ተባሂልና፣ ክንድዚ ዝኣክል ድሕር ትመጽእ ኣልዩስ ግድን ስለ ዘርብሖ እየ ኢለ ሓሲበ ኣነ። ስለ ዘርብሓካ ኢኻ መጺኻ እምበር። ደሓን፣ ትብሎ ዘለኻ፣ ሕጂ ካብዚ ዘለናዮ እዋን ንደሓር ናይ ረብሓ እዋን ክኾነልና ንምነ። ኣሜን። ብሓፈሽኡ ግን እቲ ስጋብ ሕጂ ዝጸንሐ ግን ናይ በቃ ስንኻ ነኺስካ ትደሎ ኣብ ውሽጥኻ ንህዝብኻ ምልላይ እዩ ጸኒሑ። ሕጂ እውን ከምዚ ንብሎ ዘለና ረብሓ ዘለዎ ግዜን እዋንን ሰላምን ገይሩ ኸዓ ነቲ ንደልዮ ዘለና ትምኒት ክሰምረልና ጥራሕ እየ ድምነ። Thank you። ሕጂ እውን ብጣዕሚ፣ ብጣዕሚ ደጊምና ዝምስገን። ደጋጊምና ሕጂ እውን ምስቲ ክብሎ ዝጸንሐ ካብ ርሑቕ እናተመላለስካ ናይ ስነ ጥበባዊ ስራሓትካ ተፍሪ ኣዝዩ ከቢድ ግን ቀሊል እዩ ይብላ ኣሎ እሞ ክቐለሉ ኢና ንምነ። ዓወትን ኣሳልጦን ንምነየልካ ሕጂ እውን ደጊምና ደጋጊምና ማለት እዩ። ክብረት ይሃበለይ፣ ክብረት ይሃበለይ። ናይ ብሓቂ ብልቢ እየ ደመስግን። ዋላ በታ ንእሽተይ ዝገበርኩዋ ዓቕሚ ክንድዚ ክብሪ ሂባ ህድሞና ነባሪት መፅያ፣ ኣብ ቤተይ መፅያ ከምዚ ክትገብር ከላ ኣነ ናይ ብልቢ ኣነ እየ ከመስግን ዝግባኣኒ። ናይ ብሓቂ ከዓ ነባሪት ትኹናልና። ሕጂ እውን ደግማ ኣለኹ። ሓራይ እሞ ምስዞም ክቡራት ስድራኻ ከተላልየና። ሓራይ መርሓባ። ክብርቲ በዓልቲ ቤተይ ብልቢ ዝፈትዋ ሓፍተይ ማለት በዓልቲ ቤተይ ጥራሕ ኢለ ክሓልፎ ይደለነ ኢየሩሳሌም ተኻለ ትበሃል። እሳ ብትሰክመኒ ጾር ከኣ ነቲ ኩሉ ንብሎ ዘለና እሳ ዘሎ ናይ ናብራ ዝበሃል ትቃለሶ። ኣነ ኸኣ ከምዛ ትርእዩኒ ኸኣ ኣብታ ኣትየ ናብታ ኩላህና ንራኸበላ መድረኽ እታ መዳጉል ዝኾነት ከተማና ኣብኣ ኣትየ እቲ ዝግባኣኒ ንገብር ማለት እዩ። ብድሕሪኡ ምልክያስ ብርሃነ ዝበሃል ካልኣይ ክፍሊ ድምሃር ትርእይዎ ዘለኹም ወደይ እዩ። ብድሕሪኡ እውን ማርታ ብርሃነ ትበሃል ከኣ ቀዳማይ ክፍሊ ጀሚራ ዘላ ትምሃር ዘላ እያ። ድሕሪኡ ሚልካ ከኣ ዝፈትዋ ጓለይ መቕሰን ድብሎ ከኣ ኣሰይ፣ እዚ ጽቡቕ። መጨረሻ መቕሰን ብርሃነ ከኣ እሱ ከኣ እቲ ዝነኣሸ ወደይ እዩ። እዚ እቲ ስድራ ቤተይ ከምዚ እንዳበለ እዩ እቲ ጽቡቕ ብሬን ሓወይ፣ ደቅኻ ይሰስኑ፣ ጎቢዞም ድማ ናትካ ኣሰር ክሕዙ በዚ ኣጋጣሚ ንኣምላኽ ተስፋ ንገብር። ኦኬ። እንታይ ክብለካ ደልየ ኣነ ኸኣ ኣብ ህድሞና ነባሪት ካብ ትምስረት፣ ካብቶም ክትምስረት ከላ እግሪ ንኽትተክል ብዙሕ ጻዕሪ ዝጸዓሩ ሰብ ኢኻ። ብዙሕ ጻዕሪ እውን ኣብ ፈለማ ዘበርከትካ ኢኻ። ዋላ ክቡራት ተዓዘብትና፣ ኣብቲ ናይ ፈለማ ናይ ህድሞና ነባሪት ዘሎ መደርደርያ ምልስ ኢልኩም ክትርእይዎ ትኽእሉ ኢኹም። ብርሃነ ኣያ ካብቶም ዓቢ ነገር ኣበርክቶ ዘበርከተ ሰብ እዩ። ኣብዚ ሕጂ እዋን ድማ ህድሞና ነባሪት እቲ ዝገበርካዮ ነገር ቀሊል ስለ ዘይኮነ፣ እግሪ ንኽትተክል ብዙሕ ስለ እተቓለስካ፣ እግራ ተኺላ ኸኣ ኣብቲ ደው ዝበለትሉ እዋን ምስ ህዝባ ወይ ከዓ ምስቲ ንዓኻ ዝደልየካ ተዓዛባይካ ንኸተላለየካ ኣውደ ኣመት ምድሪ ናብ ገዛኻ መፅያ ዘላ እሞ፣ ንህድሞና ነባሪት በዛ ኣጋጣሚ እንታይ ክትብላ ትኽእል? ወይ እንታይ ክትብላ ትደሊ? ኦኬ፣ ኣቐዲመ እኳ ወዲየ፣ ሓንቲ ዝንግዕ ኢለ እያ ዝሓለፍኩ፣ በኹሪ ወደይ ኣዳም እዩ ዝበሃል። ኣብዚ ኣጋጣሚ ስለ ዘየለ እየ ደየበልኮ። ኣብ ዓዲ ኣሎ፣ ተማሃራይ እዩ እሱ ኸዓ፣ ኣብ ከባቢ ወዲ 14፣ 15 ዝበፅሐ ኣዳም ብርሃነ ዝበሃል ኣለኒ፣ ጽቡቕ፣ ሓምሻይ ጽቡቕ። ማለት እዩ። ንህድሞና ነባሪት ብደይ ቀልዓለም፣ ካብተን ባብ ነቲ ናይ ኣርት ዝበሃል፣ ናይ ጥበብ ዝበሃል ነገር ናብ ዓድና ነቲ ዝግብኦ፣ ብሓይሊ ደፊኡ ናብቲ ዝለዓለ ጥርዚ ንኽወፅእ ናብ ዓለም ዘሎ ህዝብና ተቓሊሳ፣ ጥበባዊ ስራሕታ ከተቕርብን ከተዕንግልን ንህዝብና እውን ብፍላይ ኣብ በዓል ዝነበረ ናይ ኮሮና ግዜ ናይ ብሓቂ ኣብ ዘለዎ ኮይኑ ከተዕንግልን ዝኸኣለት ኢንተርተይመንት እያ። ናይ ብሓቂ ከዓ ክትዓብየለይ ይደሊ እየ፣ ክትጥዓለይ ይደሊ እየ። ብደይ ቀልዓለም ከምዚ ኢላ ሰሲና ከዓ ናብቲ ዝዓበየ ገለ ነገር ክትገብር ይደሊ እየ። እዚ ምንየተይ ማለት እዩ። የቐንየልና። Thank you። የቐንየለይ ኣነ። ኣዚና ኢና ነመስግነካ። ምስ ትፈትዎም ስድራ ቤትካ ከዓ ሕጂ እውን ደጊምና ደጋጊምና ፍቕርን ሰላምን፣ ዓወትን ብልጽግናን ኣብ ስድራ፣ ኣብ ሓዳርካ ከዓ ማሙቕ ሓዳር ንኹሉ ግዜ ከምቲ ዝበልካዮ ክኾነልካ ከዓ ንምነ። መርሓባ። እንታይ ስራሕ ክትቅርበሎም ኢኻ ንተዓዘብትና? ካባኻስ እንታይ እዮም ክጽበዩ? ኦኬ፣ ከምዚ ኢለ ክምነ ሕጂ ክስታይ ክገብር እየ፣ ኣይኣትዋን እየ ንዓ። ብትኽክል ግን ከምዚ ኣዘንጊዕኹም ኣብ ቤተይ መጺኹም ዘለኹም፣ ኣዘንጊዐ እታ ዘበገስኩዋ ህድሞና ነባሪት፣ ምስቶም ብጾተይ፣ መቃልስቲ ብጾተይ ዝግብኣኒ ሰናይ ዝኾነ ነገር ብዓቕመይ በቲ ደሎ ምሳይ ንህዝበይን ነታ ህድሞናን ከተስኣ ክፍትን። ስራሕ ክንጽበ ኢና ማለት እዩ ሕጂ። እወ፣ ደሓን፣ ሓይሊ ኣምላኽ እንድዩ። ክንጽበ ኢና ደሓን። ኣለኹ፣ እንተለኹ ኮይነ ክሰርሕ። Thank you፣ thank you ብርሃነ ሓወይ። መርሓባ። ጽቡቕ ፋል እዩ። ሕራይ፣ ኣብ ዝበዝሕ ንሪኦ ስራሓትካ ከም ተዋሳኣይ ኮንካ ኢኻ ትዓዪ። እወ። ግን ደየውጻኻያ ተውህቦ ኣላትካ። ድምጽኻ ከም ንፈልጦ ኣዝዩ ጥዑም እዩ። በዚ ኣጋጣሚ ምስዚ ትኣትዎ ዘለኻ መብጽዓታት ክትደርፍ ከኣ ክንጽበየካ ኢና ማለት እዩ። ክሳብ ሕጂ ዘይደረፍካ ግን ንምንታይ እዩ ኣይፈልጥን። ዕድል ዲኻ ዘይረኸብካ? ሓቀ፣ ኣነ እውን እንታይ ክመለላ ደልየ ነይሩ። ኣነ ኣብ ጭብጣዊ ነገር ክዛረብ ቅድሚ ሕጂ ኣብ መዲድ ከምኡውን መርዓት ትብል ሰራሕኻዮም ፊልምታት ሲ ኣብኡ ደዘየምካዮ ዜማ ብመልክዕ ኣውሎ፣ ብመልክዕ ካልእ እውን ዝዘየምካዮ ዜማ ኣሎ። ያ። ድምፅኻ ብጣዕሚ ጥዑም ነይሩ፣ ብጣዕሚ፣ ብጣዕሚ ከማን። ሕጂ ንምንታይ ኢኻ፣ ኤሩ ጽቡቕ ሕቶ እያ ኣበጊሳ ኣላ። ንምንታይ ኢኻ ዘይደረፍካ? ዕድል ዲኻ ዘይረኸብካ ኮንካ ወይሲ ዕድልኻ እንዲኻ? እንታይ እያ እታ ምኽንያት? እዛ ሕቶ ብጣዕሚ ጽቡቕ ነገር እዩ። ኣነ ክደርፍ ዝጸልእ ኣይኮንኩን፣ ግን ድዕንግሎም ደቀይ ኣለውኒ፣ ጉጅለ ኣለኒ። ናብቲ ጉጅለ እቲ ዝግብኦ ዜማ፣ እቲ ዝግብኦ ግጥሚ፣ በቲ ያታዊ ብመጽናዕቲ ከኣ ኣብ ደቡብ ይኹን ኣብ ማእከል ዘሎ ሕብረተሰብ፣ ብፍላይ ኣብ ትግርኛ ማለት እዩ፣ ብመጽናዕቲ እቲ ዜማታት ኣምጺኤ ነቶም ዝነኣሱ ኣሕዋተይ ንምዕንጋል እየ ዝቃለስ። ብትኽክል ዋላ እቶም ደቀይ መዓልታዊ ድሕልዋ ዕላል ኢኹም ትሓቱኒ ዘለኹም እዛ ሕቶ እዚኣ። ብዝኾነ ህድሞና ኤንተርተይመንት እዚኣስ ገለ ክንገብራ ኢና እንድሕር ዳ ኢሉኒ ሕጂ ካብተን ዘለዋ ዜማታተይ ካብተን ደስ ዝብላኒ ክህቦ ይኽእል እየ፣ ዋላ ሓደ ጸገም የብለይን። ኣያኒ፣ ኣቐዲምካሲ፣ ኤሮ ዓይነይ፣ ትዝይም ኢኻ እሞ ዜማኻ ኸይላትካስ ናብ ደቀይ ደጎም ኢልካና እሞ፣ እዞም ደቅኻ ኸዓ ንኣሽቱ እዮም ዘለዉ፣ ከም ዝሪኦም ዘለኹ። ምስ ዓበየ ዲኻ ኣቐሚጥካሎም ዘለኻ ዜማኦም ወይስ ሕጂ እውን ክደርፉ እዮም ማለት እዩ? ብጣዕሚ ጽቡቕ ሕቶ እዩ። እዚኦም ካብ ብርከይ ዝወጹ ደቀይ እዮም። ናይ ስጋ ደቀይ እዮም። እቶም ብልክዕ ኣብ ጥበብ ምሳይ ደቀይ ኮይኖም ዝመሃሩ ደቀይ ከኣ ኣለዉኒ ማለት እዩ። ኣብ ትንሳኤ ትበሃል ኣብ ደቡብ ዝነበረት ጉጅለ ንክትንስእ፣ ኣብቲ ዞባ ዝተገብረ ዝነበረ ጸጋ ኣቦ መንበር ናይታ ጉጅለ ኮይነ፣ ነታ ጉጅለ ኣተሲኤ፣ ድሕሪ 2011 ከኣ ናብ ከባቢ ኣስመራ ብናብራ ኣቢለ ናብዚ ምስ ተኣለኹ፣ ኣብ ኣስመራ እውን ኣብ ዞባ ማእከል ሃማመተኤ ዝኣክል ዕንጋለ ክትገብር ዝጸንሐት፣ ንውልቃን ንሃገርን ነቲ ዞባን ብመጽናዕቲ ተኻይዱ ዝተሰርሐ ዜማታት ምስ ደቀይ ኮይነ ንዕኦም ድህቦም ዝነበርኩ እዩ። እቲ ዝብለካ ዘለኹ ዜማታትን ግጥምን ንዕኦም እዩ እቲ ድዕንገል ነይሩ። እሶም ካ ደቀ እዮም ማለት ብልቢ ድፈትዎም ደቀ፣ ምስኦም ውዕልዎ፣ ምስኦም ይውዕል፣ ምስኦም ስሕቕ፣ ምስኦም ፃወት ስለ ዝኾንኩ ከም ደቀይ ከዓ ነቲ ስታይል ናይ ያታን መንነትናን ዝኾነ ያታዊ ባህሊ ሒዞም ዝነቕሉ ደቂ ኣለውኒ። ስለዚ እሞ በዚ ፅብቕቲ ሓሳብ እያ። በዚ ክቡር በዓል ሲ ኣነ እውን ብጣዕሚ ብነብሰይ ብጣዕሚ ብጣዕሚ ካብቶም ዘድንቖም ናይ ባህሊ ትግርኛ ዓብዪ ኣስተዋፅኦ ዝገበሩ መንእሰያት እዮም። ብጣዕሚ ብጣዕሚ እየ ዘድንቖም። ሰምዑና ክህልዉ እዮም። ብምኽንያት ኣውደ ዓመት ካብ ህድሞና ነባሪት ሓፊስ ሰላምታ ምስ ኣያኹም ብርሃነ ኮይና ንሰድድኩም ኣለና። ብጣዕሚ ኢና ነመስግነካ ብሪናያ፣ ርሑስ ኣውደ ዓመት ይግበረልካ ንዓኻን ንመላእ ስድራ ቤትካን ከምኡ መሳርሕትኻን። ኣብ ሞያኻ ዓብዪ ናይ ስራሕ ዘመን ናይ ሰላም ግዜን ንምነየልካ። ኩሉ ፀፅቡቑ ንዓኻ። ክብረት ይሃበለይ። እሞ በዚ ኣጋጣሚ ናይ ዮሃና መልእኽቲ ክትብሎም ትደሊ? ዮሃና ክብሎም ዝደሊ ንወለደይ መጀመርያ፣ ናብ ዓዲ ዝርከቡ ክቡራት ወለደይ፣ ኣቦይ ተወልደ ግርምኡን ኣደይ ለተኺዳን ተስፋይን ኩሎም ስድራ ቤተይን ብምሉኡ ኣብ ውሽጥን ኣብ ደገን ዘሎ ህዝብናን ምስቲ ናይ ብሓቂ ኣንበሳ ዝኾነ ምክልኻል ሰራዊትናን ንዑ ሰላምታ ከተብፅሕለይ ይደሊ። Thank you, thank you። ርሑስ ኣውደ ዓመት ንዓኻ። ርሑስ ኣውደ ዓመት ክገብረልካ ንምናይ የቐንየልና። የቐንየለይ ኣነ፣ ክብረት ይሃበለይ። ሓራይ በሉ ኣቴና እስኪ ቁሩብ ብርክና ስብር ነብል። ሓመድ እግርኹም ነጊፍኩም ኣብዚ ቤተይ ክትመፁ ከምዚ ኢልና ከዓ ህድሞና ነባሪት ከምዚ ኢላ ከምዚ ምብንጓራ ብልቢ እየ ደመስግን። ክብረት ይሃበለይ። Thank you, thank you, thank you። እንተ ጸላእኻ ጎጎ ዘየስንቓ፣ እንተ ፈተዋኻ ጎሽ ዘልክቓ፣ በጃኻ እባ ከምዚ ገርካ ነብስኻ ኣይታሕቅቃ፣ ከምዚ ገርካ ናብራ ዘይናይ ጣቋ፣ ከምዚ ገርካ ናብራ ዘይናይ ጣቋ፣ ወደ ዘይናይ ጣቋ። ብሓቂ እዩ፣ ብሓቂ። ኣያ ዕድለኛ እኒኣ። ብሓቂ። እ? ተመስገን ኣምላኽ ዕድለኛ እየ ብሓቂ። ርሑስ ኣውደ ዓመት በሉ ብምልኣትኩም። ርሑስ ኣውደ ዓመት ኣሕቢረኩም። ርሑስ ኣውደ ዓመት። ሳትና ሎማዓንቲ። መርሓባ። ምድሪ ብሓንሳብ መዋዕልና። መርሓባ፣ መርሓባ፣ መርሓባ። በሉ ኸድና። ነዚ ቃሉ ኣባል የነቕሰኒ። ኣይ፣ ነቕሰካ፣ ኣይ፣ ደሓን። ኣባል ኢኻ እዚ፣ ኣባል። ኣባል። እዚ ቃሉ ሓደ ኣባል። ሓፋሪ ግን ዝሪኦ ዘለኹ። ብድሕሪት ዓቢ። ኖ፣ ኖ፣ ኣጋሸይ እዩ ተቐቢልኩም ዘሎ። እሞ የቐንየልና። ኦኬ፣ እሞ። የቐንየልና፣ ክብረት ይሃበልና ንሕና። ቻው። ርሑስ ኣውደ ዓመት። ኣሜን። መርሓባ፣ መርሓባ። ቻው። Thank you። ተዋሂብና ኣለና። Thank you። Thank you። ሰላም መዓልቲ። ቻው። መርሓባ። ቻው፣ ሕራይ። ሕራይ። ኣሜን፣ ኣሜን። ሰላም። ሰላም፣ ሰላም። ክቡራት ተዓዘብትና፣ መደብና ከመይ ኣሎ? ከመይ ከም ተኸታተልኩሞ፣ ከመይ ትከታተልዎ ከም ዘለኹም ክንፈልጥ ስለ ዘለና ኣብ መንጎ ቆሪፅና መፂናኩም ኣለና። እዚ ሕጂ ትከታተልዎ ዘለኹም መደብ ጌና እውን ክቕፅል እዩ። ናብ ዝተፈላለዩ ሰባትን ናብ ዝተፈላለዩ ስነ ጥበባውያን ኢና ክንከይድ። ኣብዛ ዘለኹማ ቦታ ኮንኩም፣ ኣብዛ ዘለኹማ ግዜ ብዛዕባ ትዕዘብዎ ዘለኹም ኮመንት ጽሑፉልና። ክንገብሮ ዝግባኣና ዘይገበርናዮ፣ ንገብሮ ዘለና ከዓ ምትብባዕኩም ኣይፈለየና። የቐንየልና። እዚ ስራሕ እዚ ትዕዘብዎ ዘለኹም ካልኦት ኣሕዋት ንኽርእይዎ ሼር ንግበሮ፣ ከምኡ እውን ብቐረባ ንክመጻኩም ካልእ ስራሓትና ሳብስክራይብ ኣይንርስዕ። ላይክ እውን ንግበር። ያ፣ ስለዚ ኩላ ግዜ ምርጫና ህድሞና ነባሪት።